በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ኩርናዓት ዓለም ዘለኹም ህዝቢ እግዚአብሔር ሰላም እግዚአብሔር ይብጻሕኩም። ንሎም መዓልቲ ንሪኣ ኣጻርሰ ጉዳይ ባህርያት እግዚአብሔር ዝብል እዩ። እግዚአብሔር ባህሪው መግለጺኡ ሓደ እዩ። ንሱ መንግስትነቱ መለኮትነቱ ባህሪው ሓደ ክኸውን እንከሎ እንደገና ደግሞ ባህሪው ንዓለም ብምፍጣሩ ንዝፈጠሮ መጊቡ ብምንባር ብምምጋብ ስለ ዝግለጽ በዚ ነገር እዚ ሓደ ርእሰ ጉዳይ ወይም ደግሞ ሓደ ሐሳብ ገልጸልና ዝበልናዮ ባህርያት እግዚአብሔር ኢልና ተጠቂምና ኣለና ማለት እዩ። ባህርያት እግዚአብሔር ክንብል ከለና እግዚአብሔር መጋቢ እዩ። ንሕና ከዓ ብፍላይ ደቂ ሰባት ወይም ደግሞ መንግስት እግዚአብሔር እንእልሽ ኣብ መንግስት ኣብ ኢድ እግዚአብሔር ዘለና ደቂ ሰባት ደቂ እግዚአብሔር ዝኾና ደቂ ሰባት ኣብ መንጎናን ኣብ መንጎኡን ዘሎ መግለጺ ኩነታት ንምግላጽ እዩ። ስለዚ እግዚአብሔር መጋቢ ስለ ዝኾነ እግዚአብሔር ኩሉ ነገር ጎደልና ነገር ዘሌና ነገር ዘበለ ብሙሉ ዝህበና አምላክ ስለ ዝኾነ ባህርያት እግዚአብሔር አቦነት እግዚአብሔር አቦ እዩ። እግዚአብሔር መጋቢ እዩ። እግዚአብሔር ንዝሓመመ ጥዕና ዝህብ እዩ። እግዚአብሔር ንዝወደቀ ዘተስእ እዩ። እግዚአብሔር ኣብ ኪሳራ ንዘሎ ሰብ ብበረከት ዝምልስ ዝመልእ አምላኽ እዩ። ስለዚ ኣነ ንስኻትኩምን ንእግዚአብሔር እንልምኖን ንእግዚአብሔር ዘሌና ነገር ክንምኖን ከለና እግዚአብሔር በከመይ መንገዲ ከም ዝህበና ርዳእ ይግበና ማለት እዩ። እግዚአብሔር በከመይ መንገዲ የንብረና ምህላው ተተረዲና ከዓ ነዚ ነገር እዚ ባህርያት እግዚአብሔር ኢልና ክንርዳእ ንኽእልና ማለት እዩ። ስለዚ እግዚአብሔር ናይ አቦነት ባህሪ ስለ ዘለዎ ንሕና ክንጽልን ከለና እግዚአብሔር ኩሉ ነገር ተረዲኡ ናይ ልቦናና ድልየት ተረዲኡ ኣይገብረና እግዚአብሔር ይበና። ንሕና ክንጽልን ከለና ምናልባት እንጀራ ሃበና ክንውነን ከለና እንጀራ ይበና። ንሕና ኣብ ልዕሌና ሙሉእ ፍልጠት ስለ ዘይብልና ንዓና ዘድልየና ካብኡ ብዝበለጸ እግዚአብሔር ስለና ስለ ዘፈልጥ ንሕና እምነ ሃበና እንተኢልናዮ እኳስ መሊሱ እንታይ እዩ ዝበና? እንጀራ እዩ ዝበና። ዝብላዕ ዝስተ እዩ ዝበና። ንጥዕና ንጸጋ ንሰላም ንፍቕሪ ዝጠቅም እዩ እግዚአብሔር ዝበና ማለት እዩ። ምናልባት ሓደ ህፃን ነብኡ ገንዘብ ሃበኒ ኢሉ ክልምኖ ይኽእል እዩ። ነገ ገንዘብ ሃበኒ ኢሉ ክልምኖ እንከሎ እንታይ ዝገብር ተቦ ገንዘብ ቁፅር ቁፅር ኣቢሉ ኣይኮነን ንሓደ ህፃን ገንዘብ ኣይኮነን ዝቦ እንታይ ዳ ይህቦ? ክዳን ክኸውን ይኽእል፣ ጫማ ክኸውን ይኽእል፣ ሓነፅቲ ምግብታት ክኸውን ይኽእል። እናውፀ ገንዘብ እናቆፀረ እንታይ ይገብር? ንህፃን ዘድሊ ሙሉእ የማልእ ማለት እዩ። ንሕና ከዓ ኣብ ቅድሚ እግዚአብሔር ከም ህፃን ኮይንና ስለ ንቐርብ ኣቦና እግዚአብሔር ኩሉ ንዓና ዘድልየና ዘበለ ብሙሉኡ ስለ ዝፈልጥን ስለ ዝርድእናን ስለ ዝርድእልናን እግዚአብሔር ከዓ ዘየድልን ዘድልን ዘየድልን ዘበለ ብሙሉኡ ኣብ ቅድሚኡ ጠጠው ኢልና ንጸሎት ዋላ እኳ ተተጋህና እቲ ዘድልየና ጥራሕ እዩ ናሰምዐ ዝምልሰልና ማለት እዩ። ጸሎትና ናሰምዐ ይምልሰልና። ምናልባት እግዚአብሔር ኣቐዲሙ እንታይ ከም ዘድልየና እንታይ ንዓና ከም ዘድሊ ይፈልጥ እኳ ዋላ እንተኾነ ሓደ ህፃን ንእግዚአብሔር እንታይ ይገብር? ነብኡ እንታይ ይገብር? ነብኡ በተደጋጋሚ ዝኾነ ነገር ዚሃበኒ፣ ዕቆፈኒ፣ አንሸራሸረኒ፣ አዝናንየኒ፣ ኣጻውተኒ እናበለ ነብኡ ኩሉ ጊዜ ብፍቕሪ ኣብ ቅድሚኡ ሕልውሉ ከም ዝብል ንሕና ንእግዚአብሔር በተደጋጋሚ ክንጽልን ከለና ፍቕሪ እግዚአብሔር እዩ ዝውስኽ። እግዚአብሔር ፍቕሩ ኣብ ልዕሊ ፍጥረቱ እግዚአብሔር ፍቕሩ ነቶም ዝምግቦም ንዓና ኣባና ዘለዎ ፍቕሪ እንዳበዝሐ ይኸይድ ማለት። ስለዚ እዚ እንዳተረዳእና ክንከይድ ዝገብረና ቃል ኣምላኽ ኣሎ። ስለዚ ክልተ መሰረታዊ ነገር ካብ መጽሓፍ ቅዱስ ካንበልኩም እየ። እቲ ሓደ መጀመርያ ሓደ ክርስቲያን ንዓና ዘድልየና ዘበለ ነገር ብሙሉእ እግዚአብሔር ዝፈልጠልናን ዝርድአልናን ኣምላኽ ዋላ እኳ እንተኾነ
ሓደ ነገር ግን ክንርዳለና ኩሉ ግዜ ክንጽልይ ይግባእ ማለት ማርቆስ ምዕራፍ 1 ፍቅዲ 35 ዘሎ ናይ እግዚአብሔር ቃል እንታይ ይብል አንጊሁ ተሲኡ ገና ለይቲ ኾነ አንጊሁ ተሲኡ እንታይ ገና ለይቲ ከሎ ወፀ ናብ ጽምው ቦታውን ከይዱ ድማ አብኡ ጸለየ ይዝብለ ወይታና መድኃኒትና ኢየሱስ ክርስቶስ አርአያ ትንሣኤ ገብረ ኣብዚ ዓለም እዚ 33 ዓመት ንምድርና ኪደት እግሩ ኣብ ዝባረኸሉን ሁሉ ዘድልየና ዘበለ ብምሉኡ ክምህረናን ነግረናን ኣብ ዝነበረሉ ሰዓት ብምሉኡ ኣይገብር ነይሩ ዘድሊ ዘበለ ብምሉኡ ብትምህርቲ ብተግባር ብምምሃር ኩሉ ነገር ይተክል ነይሩ ማለት ስርዓት ይሰርዕ ነይሩ ማለት ይምህር ነይሩ ማለት እቲ ዘድሊ ዘበለ ብምሉኡ እንታይ ይገብር ነይሩ ንዓና ንሕና ከመይ ክንነብር ከም ዘለና ሁሉ ተጠንቀቅ ክነብር ከም ዘለና ሁሉ ክንገብሮ ዝግበአና ብምሉኡ ይሰርሐልና ከም ዝነበረ ክንርዳእ ይግባእ ካብኡ ሓደ ወይታና መድኃኒትና ኢየሱስ ክርስቶስ ንዓና ካብ ዝገደፈልና ካብ ዝመሃረና ካብ ዝሓገገልና ሕጊ ሓደ ተጊህኻ ምጽላይ ኩሉ ግዜ ብምጽላይ ስለዚ ክንጽልይ ከም ዝግባእ ጎይታ መድኃኒት ኢየሱስ ክርስቶስ ምሂሩና እዩ ብፍላይ ኣብ ማቴዎስ ወንጌል ምዕራፍ 7 ፍቅዲ 7 ጀሚሩ ክሳብ 12 ዘሎ ቃል ኣምላኽ ከምዚ ይብለና ለምኑ ድለዩ ቋቑዑ ብምባል ማለት እዩ እቲ ቃል ሃናጻይ ስለ ዝኾነ መሃራይ ስለ ዝኾነ ቃል ኣምላኽ እውን ስለ ዝኾነ ኣብ እዝንና ብእዝንና ኣቢሉ ኣብ ህሊናና ክሰፍር ኣብ ልቦናና ክሰፍር ምእንታን እዚ ቃል እዚ ክንለምዶ ይግባእ ከምዚ ይብለና ለምኑ ወበሃበኩም እዩ ድለዩ ክትረኽቡ ኢኹም ማዕጾ ቋቑዑ ክኽፈተልኩም እዩ ኩሉ ዝለመነ ይቕበል ዝደለየ እውን ይረክብ ማዕጾ ንዝቋሕቆሐ ድማ ይኽፈተሉ እንታዋይ ሰብ እዩ ካባኻትኩም ወዱ እንጀራ እንተለመኖ እምኒ ዝህቦ ወይ ከዓ ዓሳ እንተለመኖ ተመን ዝህቦ እምበኣርከስ ንስኻትኩም እኳ ክፉኣት እንተለኹም ንደቅኹም ሰናይ ውህብቶ መሃብ ኣፈለጥኩም እቲ ኣብ ሰማይ ዘሎ ኣቦኻትኩም ግዳ ንዝለመንዎ ክንደይ ኣብዚሑ ሰናይ ነገር ዘይህቦም እምበኣር ሕግን ነቢያትን እዚ እዩ እሞ ከምቲ ኩሉ ሰባት ክገብሩልኩም እትደልይዎ ንስኻትኩም እውን ከምኡ ግበሩሎም ይብል እዚ ወንጌል ማቴዎስ ወይም ደግሞ አንቀጸ ብፁዓን ተባሂሉ ዝፍለጥ ሓደ ካብቲ ወይም ደግሞ ኣብ ገቦ ተራራ ደብረ ዘይቲ ኮፍ ኢሉ ካብ ዝመሃሮ ዕንቁ ዝኾነ ትምህርቲ ሓደ ስለዚ ምልማን የድሊ ካብ እግዚአብሔር ምሕረት ምልማን የድሊ በር ምንቋቋሕ የድሊ ሕጊ እግዚአብሔር ኩሉ ግዜ ምኽታል የድሊ ማለት ስለ እዚ ዝገብር እንተኾይኑ ኣብዚሕና ንፈጣሪና እግዚአብሔር ኣብዚሕና እንልምኖ ኣብዚሕና እንጽልይ ኣብዚሕና ምሕረት እግዚአብሔር እንደል እንተኾይና ከምቲ ንሕና ንውላድና ላዕልን ታሕትን ኢልና ርሂጽና ዘይኾንዎ ኮይና እንንከባኸብ ክዳኖም ከይዓርቁ ምግቦም ከይጠምዩ ከይጸምኡ ትምህርቶም ከይቋረጽ ኩሉ ግዜ ተጊህና ንደቅና ከምንደክም እኳ ደኣስ ንሕና ጨካናት እናሃለና ንውላድና እኳ ክንድዚ ንጭናቕን እንደክምን እንተኾይና እቲ ምሕረት መግለጽ ባህሪዩ ዝኾነ ኣቦ እግዚአብሔር ናይ ምሕረት ኣምላኽ እንደይናይ ኣብዚሑ ዘይህበና ኣብዚ ጸለና ይጥራሕ ከይኮነስ እንከይ ጸለና ኳስ ክንነብርን እንጽልን ዝፈቐደ እግዚአብሔር እዩ እሞ በዚ ጸኒዕና ምሕረት እግዚአብሔር ባህርያት እግዚአብሔር ኣተጊህና እንተጸሊና እግዚአብሔርካ ኣብዚሑ ብምሃብ ዝፍለጥ ኣምላኽ እዩ ማለት ስለዚ እዚ ይብለና ካልእ ንጉስ ዳዊት ኣብ መዝሙረ ዳዊት ወሳኺ ሓደ ቃል ካንበልኩም ማለት እዚ መጽሓፍ ቅዱስ እዚ ኩሉ ግዜ ሕያው ቃል ስለ ዝኾነ እስትንፋስ እግዚአብሔር ስለ ዝኾነ ክንለምዶ ክንመሃሮ ክነጽንዖ በብዕለቱ ክንጽልዮ ይግባእ እንታይ ስለ ዝምህረና እዩ ሓደ ዓብይ ናይ ህይወት ጉዳይ ናይ ምንባር ጉዳይ
ናይ ምንባርን ዘይምንባርን ጉዳይ ተጊሁ ስለዝነግረና ማለት ነው። መዝሙረኛ ዳዊት ክቡር ዳዊት ኣብ መዝሙረ ዳዊት መዝሙር 103 ኣብ ቁጥሪ 8 እስካብ ቁጥሪ 14 ሰሎ ቃል አምላክ ክንምልከትን ከለና ከምዚ ኢሉ ይነግረና እግዚአብሔር መሐረን ይቅረ ባህልን እዩ ንቁጥዓ ደንጓይ ምሕረቱ ድማ ዝበዝሕ እዩ ኩልሻ ኣይቀስፍን ንዘላለም እውን ኣይወጣን እዩ ከም መጠን ኃጢአትና ኣይቀጽናን ከም መጠን በደልና እውን ኣይፈደየናን ሰማይ ካብ ምድሪ ልዕል ከም ዝብል ከምኡ እግዚአብሔር ምሕረቱ ኣብ ልዕሊ እቶም ዝፈርሕዎ አጽንዐ ምብራቅ ካብ ምዕራብ ከም ዝርሕቕ ከምኡ ንበደልና ኻባና ኣርሕቆ ከምቲ ኣቦ ንውልዱ ዝርሕርሐሎም ከምኡ እግዚአብሔር ንዝፈርሕዎ ይርህርሐሎም እዩ ንሱ ኣፈጣጥረና ይፈልጥ እዩሞ ይብል ንሱ እንታይ ይብል ኣፈጣጥራና ይፈልጥ እዩሞ ኩነታትና ወተዘከረ ከመስጋ እሙንቱ ቤተ እስራኤል እስራኤላውያን 40 ዓመት ብዝተፈላለየ ድንቅ ዝኾነ ገቢረ ተአምራት እናተኸታተለ ናብ ናይ ወለዶም ርስቲ ኣብ ዝምልሰሉ ጊዜ በብዕለቱ በብሰዓቱ በብዘመኑ እግዚአብሔር የቆጥዕዎ ነይሮም ነገር ግን እግዚአብሔር በቲ ዘቆጥዕዎ መጠን በቲ ዝኸሓድዎ መጠን በቲ ዝረስዕዎ መጠን በቲ እንብዝበልዎ መጠን ከይኮነስ ንሳቶም ደካማ ድኹም ስጋ ድኹም ጅማት ድኹም ዓጽሚ ዝለበሱ ስጋውያን ከም ዝኾኑ ስለዝፈለጠ እግዚአብሔር ከም ምሕረቱ ለአምበር ከምነታቶም ዕደት ከምነታቶም ቸላ መባል አይኮነን እግዚአብሔር ንዓና እውን ብኡ መጠን ማለት እዩ ስለዚህ እግዚአብሔር አፈጣጥረና እንታይ ይብል ይፈልጥ ወይ ይፈቅድ ይንግርዎ ግእዞ ለሰብ ናይ ሰብ ናይ ፍጡር ባህርያት ክነግርዎ አይፈቅድን እግዚአብሔር ፈሊጡ መርሚሩ ዘፈጠረና አምላክ ስለዝኾነ አቀዲሙ ተፈጥሮና ዝፈልጥ አምላክ ስለዝኾነ ማለት እዩ ስለዚህ እግዚአብሔር እስካዕ ክንድዙ እዩ ዘፍቅረና እስካዕ ክንድዙ እዩ ኃጢአትና ዘርሕቀልና እስካዕ ክንድዙ እዩ ምሕረቱ ዘብዝሐልና ናይ ምሕረት አቦ እዩ አቦ ንውላዱ ይቅረ ከም ዝብል አቦ ንውላዱ ከም ዝሃርፍ አቦ ንውላዱ እንታይ ከም ዝብል ከም ዝርሕርሕ እግዚአብሔር ከዓ አቦ ስለዝኾነ እግዚአብሔር ከዓ ፈጠረና ከይበልናየ ዝፈጠረና አምላክ ስለዝኾነ ስለንበልዖ ስለንኽደኖ ስለንነብረሉ ስለ ስጋዊ ስለ ምድራዊ ህይወትና እንጭነቕ አይግባን እኳ ዳስ ስለ መንፈሳዊ ህይወትና እንጭነቕ ይግባል አቀዲምና መንግስት እግዚአብሔር ራህ ክንእልሽ ይግባል እዚ ከዓ ብጸሎት ጸኒዕና ክንነብር እንከለና እዩ ማለት ነው ጸሎትና ከዓ ጽኑዕ ክኸውን ኣለዎ ጸሎትና በተመስጦ ክኸውን ኣለዎ ጸሎትና ከም ቃል እግዚአብሔር ክኸውን ኣለዎ ጸሎትና ከም ፍቃድ እግዚአብሔር ክኸውን ኣለዎ እዚ ተዘይኮይኑ ምድጋም ስለዝኸውን ማለት ነው ቅዱስ ጳውሎስ ሓንቲ ቃል ጽንዕቲ ቃል ተናጊሩ እዩ ኣብ ግብረ ሐዋርያት ምዕራፍ 22 ፍቅዲ 17 ከምዚ ይብል ኣብ መቅደስ ኮይነ እጽሊ ከለኹ ተመሰጥኩ ይብል ኣብ መቅደስ ኮይኑ ቅዱስ ጳውሎስ እጽሊ እንከሎ እንታይ በለ ተመሰጠ ማለት እዩ ተመስጦ ማለት እንታይ ማለት እዩ ሓደ ሰብ ክመክር እንከሎ ገዝኡ ይዓጽፉ ወይ ምስ ዘማኽሮ አካል ጽምዊ ቦታ ይደሊ ይልሽ ማለት እዩ ሽዑ እንታይ ይገብር ሓሳቡ ይስብስብ ኩለንተንኡ ቅድሚ ሕዚ ዝነበሮ ድሕሪ ሕዚ ንዝመጽእ ሕዚ ዘለዎ ብሙሉእ ኣመዛዚኑ ይመክር ማለት እዩ ክንጽልን ከለና ንሕና ደቂ ሰባት ምስ እግዚአብሔር ንመክር ስለ ዘለና ንእግዚአብሔር ካብ እግዚአብሔር ዘድልየና ዘበለ ብሙሉእ አለሻ ሓሰሳ ንገብር ስለ ዘለና እንታይ ክንገብር ኣለና ህሊናና ክንስብስብ ኢድና ክንስብስብ እግርና ክንስብስብ አንደበትና ክንስብስብ አንደበትና ቃል እግዚአብሔር ህሊናና ምስ እግዚአብሔር እግርና ንጸሎት ተዘጋጀወ ኢድና ናብ እግዚአብሔር ዘርጊሕና ኸውን ከለ እዩ ተመስጦ ማለት ስለዚህ ምስ እግዚአብሔር እንዘራረብ ምስ እግዚአብሔር እንመክር ምስ እግዚአብሔር እንሐስብ
ቃል እግዚአብሔር እንናገር ስለዘለና እንጽልን ከለና አቡነ ዘበሰማያት እናጸለኻ ካለ ሐሳብ ይሕሰብ ብዛዕባ ንግደ ይሕሰብ ብዛዕባ ጸላይኻ ይሕሰብ ብዛዕባ ብዛ ዓለም ዘሎ ሞገድ ውፃ ውረድ አይሕሰብ ጸሎት እንድሕር ደኣ ኮይኑ ጸሎት ማለት ህሊናኻ ሰብሲብካ ምስ እግዚአብሔር ምዝራብ ማለት ነው። ጸሎት ቢል ተናግሮ ምስለ እግዚአብሔር ጸሎት ማለት ምስ እግዚአብሔር ምዝራብ ስለዝኾነ እግዚአብሔር ከዓ ንጉስ እዩ እግዚአብሔር ከዓ አምላኽ እዩ እግዚአብሔር ከዓ ሁሉ ኣብ ኢዱ ዝወሰነ ሁሉ ኢዱ ዝጠቕለለ አምላኽ እዩ እግዚአብሔር በባህሪው ክቡር ስለዝኾነ እግዚአብሔር በባህሪው ቅዱስ ስለዝኾነ እግዚአብሔር በባህሪው ንጉሰ ነገስት እግዚአብሔር አምላኽ አማልክት ስለዝኾነ ነቲ ንጉስ ዝግባ ነቲ አምላኽ ዝግባ ነቲ እግዚአብሔር በእግዚአብሔርነቱ ዝግባ ክብሪ ሒዝካ ልዕልና ሒዝካ ናብ እግዚአብሔር ምቕራብ ስለዘድል ስለዚህ ባህሪያት እግዚአብሔር እንታይ እዩ አቦነት እዩ ባህሪያት እግዚአብሔር አዶነት እዩ ባህሪያት እግዚአብሔር መጋብነት እዩ እግዚአብሔር መጋቢ እግዚአብሔር አዶ እግዚአብሔር አቦ ስለዝኾነ ንሕና ተጋጊና ንህይወትና ንናብራና ጌጋ ዝኾነ ልመናን ተለመነየውኳ ፈጺሙ እግዚአብሔር ይዕገሰና ዳእምበር ጽቡቕ ነገር ዳ ይምልሰልና እምበር እቲ ጽቡቕ ነገር ዝህብ አምላኽ ከም ዝኾነ ተረዲእና እግዚአብሔር ተሳፊ አምላኽ ስለዝኾነ ከይኮነስ እግዚአብሔር ናይ ምሕረት አምላኽ ከም ዝኾነ ተረዲእና ናብ እግዚአብሔር ክንቀርብ እንከለና ብጸሎት ብስግደት በአምልኮ ብዝማሬ ከም ዝኾነ ናይ እግዚአብሔር ቃል ብዝተፈላለዩ መምህራን ቃል እግዚአብሔር ነቢያት በሐዋርያት ምሂሩና እሞ ነዚ ተረዲና ናብ ቤተ እግዚአብሔር ክንቀርብ ይግባ አምላከ ቅዱሳን ምስኩላትና ይኹን ጸሎትናን ልመናናን ይቀበለልና ወስብሐት ለእግዚአብሔር